መጽሐፍ ቅዱስ አውዛንታታትን ጥቅስታትን ትብል ሓዳስ መጽሐፍ በተሳትፎ ብዙሓት ቋንቋ ትግርኛ ካብ 5 ዓመት ላዕሊ ዘዕድሚኦም ዝተዳለወት መጽሐፍ ተዳልያትልኩም ኣላ። እዛ ደቅና ብዝጥዕምን ብዝርድኦም ቋንቋ ተዳለወት መጽሐፍ 365 መዓልታት ከ261 ዛንታታት መጽሐፍ ቅዱስ 104 ጥቅስታት ዝሓዘት ወለዲ ምስ ደቆም እናዋስአት ዓመት ሙሉእ ብዘይ ምቁራጽ ትንበብን ትጽናዕን መጽሐፍ እያ። እዛ 3 ክፋላት ዘለዋ መጽሐፍ እነሆ ንሕጂ ተቐዳሚት ክፋላ ካብ ገነት ኤደን ክሳብ ከነዓን ትብል ተዳልያ ኣብ መሸጣ ተዳልያትልኩም ኣላ። ኣብ ቀረባ እዋን ድማ ነገስታትን ካህናትን እትብል ካልእቲ መጽሐፍ ከምኡውን መድኃነ ዓለም ወይ መሲሕ እትብል ሳሲት መጽሐፍ ኣብ ቀረባ እዋን ተሓቲመን መሸጣ ክውዕላየን። እዚ ዛንታታት እዝን ደቅናን ህፃናትን ፍቅሪ ቃል ኣምላኽ ሓዲርዎ ክጓዓዙ ንወለዲ ድማ ብዝቐለለ መንገዲ ኣገዳሲ ዝበሃል ዛንታ ቃል ኣምላኽ ብዝቐለለ መንገዲ ክምህርዎምን ካብሎምን ዝተዳለወት መጽሐፍ እያ። ስለዚ ዛ መጽሐፍ ኣብ ነፍሲ ወከፍ ገዛ ምስ ነፍሲ ወከፍ ውሉድ መዓልታዊ ክትንበብ ሃይወንንዋ። ሰላም ኣምላኽ ይብዛሓልኩም ብሩኻት። ኣነ ሳምሓውኩም ካብ ሽወደን መጽሐፍ ቅዱሳዊ ዛንታታትን ጥቅስታትን እትብል መጽሐፍ ንቆልዑ ዝተዳለወት መጽሐፍ ሒዘልኩም ቀሪበ ኣለኹ። እዛ መጽሐፍ ብምትሕብባር ናይ ብዙሓት ዝተዳለወት እያ። ዝተተርጎመት ዝተመሓየሸት ዝተመልአት ከምኡውን ብዝስሕብ መገዲ ንቆልዑ ንህፃናት ኢላ ዝተዳለወት እያ። ካብ 4 ወይ 5 ዓመት ዘለዉ ንላዕሊ ነቶም አንቢቦም ዘይክእሉ ከተንብብሎም ባዕልኹም ነቶም ዘንብቡን ባዕሎም ክሳዕ ቲንኤጀር ኤጅ ማለት ክሳዕ 12 13 ከንብብዋ ዝኽእሉ መጽሓፍ እያ። ዕላማ ናይ መጽሓፋ እንታይ እዩ? ኣብ ቃል ኣምላኽ ኣብ መዝሙር ዳዊት ምዕራፍ 11:3 እንታይ ዝብል ቃል ኣሎ? መሰረታት እንተፈሪሱ ደኣ ትጻድቕ እንታይ ክገብር ይከኣሎ ዝብል ኣሎ። ኣብዚ ዘለና ሕብረተሰብ ከምዚ ንሪኦ ዘለና ማለት እዩ መሰረታት ዝፈረሰ መንፈሳዊ ሕልናዊ ሞራላዊ ዝኾነ ውድቀት ዝዓብለሎ ሕብረተሰብ ኢና ነብር ዘለና። እዚ ከዓ እቲ እንኮ መገዲ ነዚ ሕብረተሰብና ክዕርየሉ ዝኽእል መገዲ ናብቲ መሰረት ዝኾነ ቃሉ ምምላስ ስለ ዝኾነ ክትሕግዘኩም ምስ ደቅኹም ናይ ቃል ኣምላኻዊ ይህን ምሂን ክህልወኩም ግዜ ክህልወኩም ኢላ ዝተዳለወት መጽሓፍ እያ። ገዚእኩም ንደቅኹም ምስ ቃል ኣምላኽ ተላሊሉ ግዜ ንዓኹም እውን ኳሊቲ ታይም መሕለፊ ማለት እዩ ምስ ደቅኹም ትጥቀሙላ መሳርያ እሞ ገዚእኩም ክትባረኹላ ንዕድም። እታ መጽሓፍ ኣብ 3 ክፋል ተመቃቂላ ኣላ። እታ ቀዳመይቲ ክፋል ጉዕዞ ሰብ ካብ ኤደን ናብ ከነዓን ትብል ኣርእስቲ ሂብና ኣለና። እዚ ድማ ኣምላኽ እግዚአብሔር ኣምላኽ ኩሉ ግዜ ሰናይ ከም ዝኾነ ሓሳቡን ዕላሙን ኣብ ወዲ ሰብ ሰናይ ስለ ዝኾነ ኣብ ኤደን ምስ ቀመጦ ከዓያን ክሕልዋን ብሰናይ ሕልና ብሰናይ ዕላማ ኣብኡ ምስ ቀመጦን ወዲ ሰብ ግን ትፍቃዱ ተጠቂሙ ማለት እዩ ናብ ሕማቅ ርጫ ናብ ሕማቅ ውሳኔ ክወድቕ ከሎ ንርኢ። ኣምላኽ ግን ምስ ብዙሕ ውጥቀት ሰብ ንወዲ ሰብ ኩሉ ግዜ ከድሕኖ እምበር ካልእ ሓሳብ የብሉን ማለት እዩ። ስለዚ ካብ ኤደን ምስ ወደቐ ምስ ወፀ ናብ ከነዓን ብዝተፈላለዩ መራሕቲ ጓሶት ገይሩ ናብ ከነዓን ከብፅሖ ከሎ ንርኢ ማለት እዩ። እዚ ጉዕዞ ካብ ኤደን ክሳዕ ከነዓን ዘሎ ጉዕዞ እምበር ተቐዳመይቲ ክፋል ትገልጸልና ማለት ካብ መጽሓፍ ዘፍጥረት ክሳዕ መጽሓፍ ኢያሱ ዘሎ ግዜ ኣብዚ መጽሓፍ ዝተጻሕፈሎ ማለት እዩ። ተኻለይቲ መጽሓፍ ድማ ህዝቢ እስራኤል ኣብታ ምድሪ ከነዓን እቲ እግዚአብሔር ዝመረፆ ህዝቢ ከመይ ከም ዝነበሩ ኣምላኽ ዕላምኡ ናብ ከነዓን ንኸምፅኦም ከሎ ዝነበረ ዕላማ ንዑ ዘኽብር ንዑ ዘምልኽ ንዑ ዝእዘዝ ህዝቢ ኮይኑ መንግስታትን ካህናትን ኮይኖም ከገልግልዎ እዩ ተሓሳቡ ነይሩ። እቶም እስራኤላውያን ግን ኣብኡ ምስ መፁ ብዝተፈላለየ ምክንያታት ከም ዝወደቑ ካብ ውጥቀት ድማ ናብ ምርኮ ድማ ከም ዝኸዱ ኣምላኽ ክሳዕ ክማርኹ ኣሕሊፉ ከም ዝሃቦም መታን ክመሃሩ መታን ካብቶም ዝቆንኡሎም ኣህዛብ ከርእዮም እሞ ክምህሮም ኢሉ ንምርኮ ኣሕሊፉ ከም ዝሃቦም ኢና ንርኢ ማለት እዩ። ስለዚ ካብ ከነዓን ክሳዕ ምርኮ ዘሎ ግዜ ጉዕዞ ወዲ ሰብ ኣብዛ መጽሓፍ እዚኣ ተጠቂሱ ኣሎ። ታሳሰቲ መጽሓፍ ድማ ድሕሪ ምርኮ ዘሎ ግዜኣ ትቕጽል
ድሕሪ ምርኮ እስራኤላውያን ካብ ምርኮ ምስ ተመልሱ ናብ ኣምላኽ ምስ እወዩ ኣምላኽ ድምፆም ሰምዕ እሞ ናብ ሃገሮም ክምለሱ ዕድል ይቦም ማለት እዩ ኣብኡ ድማ ክሳዕ እቲ መድሓኒ ዝመፅእ ይፀንሑ ማለት እዩ ስለዚ እቲ መድሓኒ ትብል ከዓ ሳልሳይ ክፋል እቲ መድሓኒ ይመፅእ እቲ መሲህ ዝብልዎ ማለት እዩ መሲህ ጎይታና ኢየሱስ ክርስቶስ ኣምላኽ እቲ ናይ መወዳእታ ንሰብ ዘዳለወሉ ናይ ምድሓን ዕዮ ክፍፅም ብወዱ በቲ እንኮ ወዱ ጎይታና ኢየሱስ ክርስቶስ ልኢኹ ከም ሰብ ኮይኑ ዓብዩ ኣብ ክንዲ ሓጢኣትና መስዋዕት ኮይኑ ስለ ሓጢኣትና ሞይቱ ድማ የተረፈን ተንስኡ እውን ነቲ ዝፈጠሮ ወዲ ሰብ ናብቲ ዝመደበሉ ሓሳብ ምንቲ ክመልሶ ብወዱ ጎይታና ኢየሱስ ክርስቶስ ገይሩ ከድሕነና ፈትዩ ማለት እዩ እዚ ድማ ታሳልሰይቲ መጽሓፍ እቲ መሲህ ወይ ድማ እቲ መድሓኒ ትብል ኣርእስቲ ሂብና ያለና ተቐዳሜቲ መጽሓፍ ድሮ ተሓቲማ ኣብ ምዝርጋሕ በፂሓላ እቲ ካልኣይ ሳልሳይን ክፋል ግን ኣብ ምሕታም ኣለዋ ምስ ወፃ ድማ ክዝርጋሕ እየን ማለት እዩ ስለዚ እዚ ይመስል ትሕዝቶ ናይታ መጽሓፍ እቲ ዝዓበየ ከምቲ ዝበልኩኹም ምስ ደቅኹም ናይ ቃል ኣምላኽ ግዜ ንኽህልወኩም ናይ ሕቶን ናይ መልስን ግዜ ናይ ዲስካሽን ግዜ ናብቲ መሰረት ዝኾነ ቃል ኣምላኽ ናይ ምምላስ ግዜ ንኽህልወኩም ኢላ ዝተዳለወት መጽሓፍ እያ ገዚእኩም ተጠቐሙላ ዋጋ $10 እዩ $10 ናብ محتمن ناب كالي أغلغلوتاتن زخيد وينو $10 دما ناب ناي أورفان مينستري مالت ناب زختامات قلعو أب أفريقيا زلو ناب ناب محقاز زوعل جنزبيمو $10 جيرني على نتواجع نحنت مصحف مالتي أملاخ يردأنا ناب قالوا يملسنا بقالوا جيرو دما ندكم يجزئلكم مالتي كل خبرين عويخون سلسة معكم أملاخ يبارككم